ሰላም ሰላም ኣሕዋተይ ከመይ ኣለኹም ድሓን ዲኹም በብል ኣለኹሞ ሰላም ረህዋን ምስ ኩላትኩም ይኹን ብምቕጻል እንኳዕ ንበዓለ ትንሳኤ ኣብጽሕና ኣብጽሕኩም እናበልና ያው በዓለ ሰላም በዓለ ፍቕሪ በዓለ ስኒት በዓለ ራህዋ ይግበረልና ከምኡ ደሞ ንብዙሕ ዓመታት ኣብ በረኻ ወይ ከዓ ኣብ ስደት ነሕልፈሉ ዘለና ሰባት ደሞ ብሰላም ሓሳብ ልብና ኣስሚሩ ስደትና ፈጺሙ ብሰላም ዓድና ምስ ወለድና ምስ ቤተሰብና ነኽብረሉ ግዜ ይምፀአልና ካብኡ ብምቕጻል ደሞ ትንሳኤ ካብቱ ዓብዪ በዓላት ልበሃሉ በዓል ኦርቶዶክስ ዓብዪ በዓል ልበሃል እዩ እሞ መይትና ህይወት ንረኽበሉ ኣጋጣሚ ካብኡ ብሕልፊ ደሞ ልበዝሕ ፍቕሪ ልተገለጸሉ ጌታና መድሓኒና ኢየሱስ ክርስቶስ ተሰቒሉ እናሃለየ እናቓተልዎ እናወቕዕዎ እናሸንከርዎ እናሃለዉ ልገብርዎ ይፈልጥዋ የቕረበለሎም ኣቦይ ሆይ ልገብርዎ ይፈልጥዋ የቕረበለሎም ንበለ ያው ንሕና ግን ንእሽተይ በደላት ተበዲልና ብዙሕ ዓብዪ በደል ለይትበሃል ኣናእሽተይ በደላት ተበዲልና ንእሽተይ በደል የለይ ንምንታይ ማንም በደል በደል እዩ ግን ከዓም ካብ መጠን ትበደል ዘይኮነስ ካብ መጠን እናትትጎዳእ ልቢ ቅልል ብቕልል ዝበለ ልጉዳእ ልቢ እንዮ ብዙሕ ለይጉዳእ ልቢ እንዮ ማለተይ እናቲ ሰብ ጉድኣት ልቲ ፀገም ትሪእየሉ ዓይኒ እዩ ልመዝኖ እምበይ ኣብ ምድሪ ካብ ሞት ሓሊፉ ልጎድእ ነገር ሃልዩ ኣይኮነይ ኩሉ ግዜ ክርስቶስ ዝተሸከሞ ወይ ከዓ ምሳሌ ክርስቶስ ዘለዎም ሰባት ዓብዪ ነገር ኣንኢሶም ክርእዩ ተለዉ እሞ ብጣዕሚ ቅዱስ ቀኒቕትኻኒአና ዓብዪ ፍቕሪ ልተመሃርናሉ ዓብዪ ሕድገት ልረአናሉ ሰዓት እዩ እሞ ያው ተምሳሌት ክርስቶስ ንኹን ብመንገዲ ይምርሐና መድሃኒዓለም ክንድና ይኳተል ኣይኮነ እቲ ናዩ ንኽንክተል ንስሓ ብንስሓ ተሓሲብና እቲ ናይ መንገዲ ልኽንከድ ግን ቅድሚ ኩሉ ልዕሊ ኩሉ ያው ይቅርታ ሕድገት ብዙሓት በደላት ተበዲልና ክንኮን ንኽእል ብዙሓት ሽግራት በፂሖምና ክኾኑ ይኽእሉ ነቲ ሰብ ገዲፍና ግን ሕድገት ሓዲግና ከምቲ ንሕና ልበደልትና ሕድጎት ንሓድገሎም ንስኻ ደሞ በደለይ ህደገለይ ሓጢኣተይ ደምስሰለይ ኢልና ሉ ልኹንልሙኖ ክፍቲ ዕድልና ነፃ ዕድል ንረክብልና ያው ተዓባይ ዓባይ ትምህርታ ሕድገት ልሕደግ ምዃኑና ነፂሕኻይ ሓይሊ እግዚኣብሔር ተጠቒምካይ ለይብፃሕ ነገር ለየለ ምዃኑ ንኣምነሉ ካብኡ ደሞ ሰባት ድሕሪ ሞት ሂወት ኣለ ኢልና እቲ ዋና ተስፋ ንገብሮ ሰማይ ገነት ክንወርስ ኢና ወይ ከዓ መንግስተ ሰማያት ክንወርስ ኢና ኢልና እቲ ዓብዪ ተስፋ ንገብረሉ ያው እቲ ክቡር በዓልና ንሱ እዩ ቀፂሉም እቲ ጌታነቱ ተቐቢሉ ተዘክረኒ ውስተ መንግስትኻ ኣብ መንግስትኻ ሕወሰኒ ኢኻ ወይ ከዓ ዘክረኒ ኢኻ ኢሉ መንግስተ ሰማያት ቅድሚ ኣዳም ትወርስ ኢኻ ዝተባህለ ንሕና ለናዩ ተኻፈልቲ ይግበረና እሞ ሰናይ ርሑስ በዓል ይግበረልና እቲ ተምሳሌቱ እቲ ስርሑ ከዓም ፈፀምቲ ይግበረና መድሃኒዓለም ይብለኩም ርሑስ በዓል ሰብስክራይብ ልገበርኩም የቐኒየለይ ሰብስክራይብ ዘይገበርኩም ከዓም ሰብስክራይብ እናገበርኩም ንእሽተይ ልኽትውስኽ እዛ ቻናለይ ኣዕብይለይ ይብለኩም ኣሕዋተይ ሰናይ በብል ኣለኹሞ